ሰብ ዘይከዶ ጽንዓት ርኢኹም ዶ? ብኻሊእ ግዜ ድማ ወዮ ናይ ሎሚ ኮይኑ እዩ። ብታሕቲ እዛ ከተማ እንደጽሪዋ ምስቲ ተኣሳሰሩ እሞ በቃ ነብሎ ብስሩ የብሉን ሲና ንበትኖ። ትግራዋይ እየ። ዘኹርዕ እምበር ደሕፍር ታሪክ ዶ ኣለኒ እዩ ወዲ እያሱ። ጽቡቕ እሞ ብሽም ምልላይ ንጅምር እሞ ሙሉእ ሽምን ሓላፍነት ስራሕን ክትገልጸለይ። ያው ሽመይ ህንጻ ወልደጊዮርጊስ እዩ። ሓላፍነተይ ናይ ኣርሚ 60 ኣዛዚ እየ ዘለኹ ሕዚ። እሺ እሞ ብጻይ ህንጻ፣ ያው ቀጥታ ካብቲ ናይ መጀመርያ ሕቶ ክጅምር ተለኹ ብክፍለ ሰራዊት ደደቢት ኢና ክንጅምር እሞ፣ ክፍለ ሰራዊት ደደቢት ብመን ኣበይን እያ ተጣይሻ? እቲ መጸውዒ ሽም ምስ ሕሉፍ ብረታዊ ቃልሲ ምጅማር ደደቢት ዝብል ምትእስሳር ኣለዎ ድዩ? ካልእ ክንጅምር። እሺ፣ መጀመርያ ከም ክፍለ ጦር ሓሲብኩም ዓብዪ ታሪክ ዘለዎ ኣሃዱ እዩ። ነዚ ክትዕቅቡ ተበግሶ ምውሳድኩም፣ ተመራርሓ ናይ በዓርሳ ናይታ ክፍለ ጦር እውን እዚ ኣሚኑ ንዓኹም ናብዚ ምስዳዱ ንስኻትኩም እውን ተበግሶ ወሲድኩም ክንስንዶ ኣለና ምባልኩም ዝተሰምዐኒ ታሕጓስ ዓብዪ እዩ። ደደቢት፣ ደሓር መጨረሻ ዝተዋሃበ ሽም እዩ፣ ግን ኣፈጣጥርኡ ግን፣ ኣብ ደቡብ እዩ። ኣብ ደቡብ እቲ ምድላዋት ማእኸል ተገይሩ፣ ኣብኡ ብፍሉይ ሓይሊ መሰረት ተገይሩ እዩ። እቶም ዝበዝሑ ናይ ትግራይ ፍሉይ ሓይሊ፣ ኣብ ደደቢት እዮም ነይሮም። ብዙሓት ጀጋኑ ቆልዑት ነይሮም። ካብኡ ደሓር ድማ ናይ መከላከያ ተሓዊስዎ ደቡብ ከም ደቡብ ብብርጌድ ደረጃ እያ ነይራ ማለት እዩ። ኣወቓቕርኡ ያው ደቡብ ግንባር እዩ። ኣብ ኣላማጣ ከባቢ ኮይኑ ንደቡብ እንዳተመልከተ ዝጸንሐ ኣሃዱ እዩ። ድሕሪኡ እዚ ኣሃዱ እዚ እንዳሰፍሐ እንዳዓበየን ዝኸደ እዩ። ካብ መጀመሪኡ ደደቢት ዝብል ሽም ሒዙ ኣይኮነን ነይሩ። ፍሉይ ሓይሊ ትግራይ ብዝብል እዩ ዝጠቓለል ነይሩ። ካብቶም ልዕሊ ኣርባዕተ ሻለቃታት ነይረንኦ። እተን ሻለቃታት ማእኸል እንዳገበረ ክረአ ተሎ ብተመኩሮን ብዓቕምን እቶም ንፈልጦም ፍሉይ ሓይሊ ቆልዑት እዮም። ግድን ካብ መከላከያ እውን እንዳእተና እንዳተሰባጠረ እዩ መፅዩ። ብመሰረት ጥንካሪኡ ምስ ካልኦት ኣሃድታት እውን ይፍጠራ ነይረን። እቲ ካሊእ ኣሃዱ ብድሕሪአን ተፈጠረ ብዝሕ ዝበለ መብዛሕትኡ መከላከያ እዩ ሒዙ ተፈጢሩ። እቲ ናህና ግን ከም ዘለዎ እቶም መናእሰይ ትግራይ ንፖሊስ ሓሲቦም ዝኣተው ናይ ከባቢኦም ፀጥታ እምበር ብመከላከያ ናይ ትግራይ ንኾንና ኢሎም ሓሲቦም ኣይኮኑን። ኖርማሊ ቦቲ ናይ ፖሊስ ሕግን ስነ ስርዓትን ተገዛእቲ ኮይኖም ዝኣተው ብበዝሒ እውን ናብ 1300 ዝፅጋዕ ሰብ ነይርዋ ማለት እዩ። እቲ መከላከያ ተይሓወሰ እየ ዝብለካ። ኣብኡ ከተሓባብርዋ ዝፀንሑ ዝተፈላለዩ ሰባት እዮም። ነቲ ፍሉይ ሓይሊ፣ በዓል ደርበው ነይሩ፣ እቲ ኣገው ነይሩ። እዚኦም በዓል መሓሪ ድማ ምስኦም፣ ኮማንደር መሓሪ ካብ መጀመሪኡ ጀሚሩ ኣብ ፍሉይ ሓይሊ እዩ። ንሱ እውን፣ ኣብኡ መተሓባበርቲ ኮይኖም ጸኒሖም ማለት እዩ። ድሓር ወዲ ራያ ብላዕሊ እንዳተሓባበረ ከም ምክትል ኮይኑ ኣብኡ ጸኒሑ ኣብቲ ደቡብ ተቃዋሚ፣ ዕላዊ ግንባር ኮይኑ ማለት እዩ። ንዕኦም ሒዝና ንደደቢት ሒዝና ማለት እዩ። እቲ ናይ ደደቢት ዝኒሐ ኣካል ሒዝና ብዙሓት ምልሻታት ነይሮም። እቲ ናይ ምልሻ ከም ትፈልጥዎ እዩ። ንዓኣቶም ሒዝና ኢና ደቡብ ግንባር ተባሂልና። እወ፣ ደቡብ ግንባር ኮይኖም ጸኒሖም። ኦልረዲ እቲ ደደቢት ቅድሚ ምምጽኡ ማለት እዩ። ንምንታይ እዩ ደደቢት ተባሂሉ ቅድሚ ምባሉ፣ ደደቢት ተይተባሃሉ ናይ ደቡብ ግንባር ኣካል ኮይና ዓብዪ ስራሕ እንዳሰርሑ ጸኒሖም ማለት እዩ። ሓደ ሓደ ብእንተኣሽሙ ተወሲድካ ብነባርነቱ እቶም ነባራት ፍሉይ ሓይሊ ናይ ትግራይ ኣለዉ ንትብሎም ናይ ትግራይ መብዛሕትኦም ምሳና ኣብኣ እዮም ነይሮም ማለት እዩ። በቲ ዝነግረካ ዘለኹ ብዙሕ ኣይነበሩን። 1000ን ገለን 350 ገለ መለ ነይሮም። ብዙሕ ምንጥብጣባት ነይሩ ኣብቲ መጀመርያ። በተለይ ድማ ንሕና ምስ ኣተና ንኖርማል ውግእ ክነዳልዎም እንተለና እውን እቲ ዘይደለየ ናይ ምብታን ከይዲ ነይሩ እዩ። ባዕሉ እቲ ገና ብስሩ ውግእ ዘይተጀመረ ናብ ናይ ትግራይ ሰራዊት ንህዝቢ ትግራይ ክትከላኸሉ ኢኹም ገለ መለ ክብሉ ተለዉ እቶም ንፖሊስነት ሓሲቦም ዝኣተዉ ባዕሎም ዝተበተኑሉ ኩነታት እዩ ነይሩ ማለት እዩ። ኖርማሊ እቲ ዝተረፈ መርሓዊ ጠለኒ፣ እቲ ኣባል፣ እቲ ካሊእ ዓብዪ ስልጠና ተዋሂቡ 3 ወርሕን ገለን ኣብ በረኻ ፀኒሖም ማለት እዩ። ጨርጨር እወ፣ ብዙሕ ኢንቨስት ተገርላ እዩ ደደቢት፣ ደደቢት ዝኾነት ማለት እዩ። ምንም ዝፈልጥዎ ነገር ኣይነበረን። ዝተምሃርዎ ናይ ፖሊስ እዩ። ደስ ዝብሎም እውን እቲ ናይ ፖሊስ እዩ ነይሩ ሽዑ። ዳርጋ ይቃወምዎ ብገሊኡ፣ ንሕና እኮ ፖሊስ ኢና፣ እንታይ ግበር እዮም ዝብሉና ዝብል ሕማቓት መለዓዓልቲ ነይሩ። ደደቢት ስኢላ ኣይመፀትን ናብ ደደቢት። እታ ብርሑቕ እያ መፅያ። እና ኣብ ምይጥ ክትውዕሎም እንተለኻ ብውሽጢ ዘይምቕባል ስለ ዝነበረ፣ ንዕኡ ዘባላሹ ሰብ እውን ኣብ ውሽጦም ስለ ዝነበረ፣ ንሕና ዝኣተናሉ በዚ ሕጊ ብኻሊእ ኖርማል ሕጊ ክትጥይቖም ኣይደልዩን። እዚ ክወስድዎ ዝደልዩ ዕረፍትታት እውን በቲ ናይ ፖሊስ እዩ ኣይደልዩን። ንዕኡ ዝድግፍ ባይታ እውን ነይሩ ኣብቲ ከባቢ ማለት እዩ። ጠቕላላ ኣብዚ ማእኸል በዓል ወለጋ ሒዞሞም ዝነበሩ ናይ ማእኸል ናይዚ እንታይ ኣድማ ብተና ዝበሃል ይዕሪ ናብኡ ንክኸዱ እውን ድሌታት ነይርዎ እዩ። ብዙሓት እቶም ሕዚ ዝኒሀው መራሕቲ ናይ ደደቢት ስቕ ኢሎም ዝመፁ ኣይኮኑን፣ በዓል ሲኦም። ከምቲ ዝበልናዮ ግን ናብ ደደቢት ከብፅሕ ዝኽእል ግን እቲ ውግእ እቲ ናይቲ ንየታት ብኡ ኩሉ ብኡ እዩ ነይሩ። እቲ ዝዓበየ ኣብ ራያስ ሕማቕ እዩ። ሓደ ፅቡቓት ስራሕታት ህዝቢ ፈንጂ ድርበዮ፣ በተለይ ኣላማጣ፣ ዋጃ፣ መኾኒ፣ ኮረም ይዕሪ ሕማቕ ኩነታት ነይሩ። እዞም ራያ ኣስመላሽ ከም ዝበሃሉ ወራዴፓ ዝበሃል እንታይ ዶ እንታይ ዶ ኩሎ ነይሩ። እቲ ናይ ድሕረት ሓይሎ እዩ። እቲ ናይ ትምክሕቲ ሓይሎ እዩ። ነዚዩ ኣብ ምቅላስ እንዳጠንከሩ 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 ከይዶም ኣባላት ፍሉይ ሓይሊ ናይ ደደቢት ማለት እዩ። በቃ ኖርማል ዝኣተውሉ ኩነታት እውን ምልዓል ገዲፎሞ። ብቲ ኩነታት ደደቢት ብኣጠቓላሊ እንዳተፀረበት እያ መፅያ። እንዳተፀረበት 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 ናብቲ ናይ ትግራይ ዋልታን መኸታን ምዃን ስኢላ ዝመፀት ኣሃዱ ኣይኮነትን። ብዙሕ ኢንቨስት ዝተገርላ ማለት እዩ። ካብኡ እዚ ኩነታት እዚ ማእኸል ገይሩ እቲ ሲቹዌሽን እንዳሓመቐ ከይዱ። እቲ ውግኣት እንዳተፈጠረ ከይዱ። ኣብቲ ውግእ ዘግርም ስራሕታት እንዳሰርሑ ከይዶም። ኣብ በሪ ተኽላይን ኣብ ግራ ካሕሱን ካብኡ ኣብ ካልኦት እውን ውግኣት እንዳተበለ ምስ ከደ ኣብ ካልኦት ብዝተፈጠረ ውዥንብር ምብትታን ክፍጠር ተሎ ነቕ ዝበለ የለን ማለት እዩ። እቲ ዝውዳእ ኣብኡ ተወዲኡ። ብዝሕ ዝበለ ናይ ራያ ኣብ ብፆት ዝነበሩ መራሕቲ ዕሪና ተስፋ ዝገበርናሎም ካብ ዓዲ ሓና ክሓልፉ ኣይከኣሉን። እዚ ማይ ነብሪ ስራሕ ኣብኡ ዘገርም ስራሕ እዩ ተሰሪሑ። ታንክታት ዘቃፀሉ ተይተረፉ ናይቲ ፍሉይ ሓይሊ ብልቢ ስለ ዘይተቐበሉ ክልተ ታንክ ዘቃፀለ እውን ዝኸደሉ ኩነታት ነይሩ ማለት እዩ። እና እቲ ጥንካረ ከምዚ እናበለ ኣብ ዝወዓለቶ ግን ዘተኣማምን ስራሕ እንዳሰርሑ ምስ መፁ ብኡ መሰረት እዩ እቲ ኩነታት ተራእዩ። ሓደ እታ ዋና ትርጉማ ናይ ደደቢት ናይ ህዝቢ ትግራይ ትንሳኤ ዳግማይ ክውላዕ፣ እቲ ዝነበረ ፀልማት ንክፍታሕ ኣብ ማእኸል ትግራይ ኣቲና እውን ህዝቢ ትግራይ ኣብ ምልዕዓል ብዝባን ዕዳጋ፣ ዓዲ ዕቆሮ፣ ወጪ፣ ማእኸል ተገይሩ ምንቅስቃስ ክንገብር ተለና ህዝቢ ትግራይ ፀልሚትዎ ነይሩ። ኣብዚ ዝረኣያ ንደደቢት እዩ። ፅርግያ ሰንጢቕና ማእኸላይ ኮሚቴ ናይ TPLF፣ እዞም ናይ TPLF እውን ኩሎም ኩሉ ዝበሃል መራሒ ናባና ይመፁ፣ ናብ ደደቢት ይመፁ ማለት እዩ። ደደቢት ሒዛቶም ሰጊራ በሉ ስራሕ ጀምሩ ኢላ እውን ከም መደብ ሂብና ማለት እዩ። ክንቀሳቐሱ ናይ ዞናት ሕዚ ናይ ምስራቅ ዞን በዓል ሽሻይ ፅቡቃት እዮም ነይሮም ሽዑ፣ በዓል ሚካኤለ ናይ ማእኸላይ ዞን ብምሉኦም፣ በዓል እያሱ ጠቕላላ ምሳና እዮም። እቶም ማእኸላይ ኮሚቴ እውን ዝሕሸ ቁመና ዘለዎ እቲ ዝነበረ ምብትታን ንደደቢት ኣይምልከትን። ንሱ ዘይምልከት ስለ ዝነበረ ዳግማይ ትንሳኤ ናይ ህዝቢ ትግራይ ዝወልዐት ዝቐስቀሰት ስለ ዝኾነት ፅቡቃት ሽማት እየን ተመሪፀን። ከም መቃርም ኣርባዕተ ፅቡቅ ሽም ተመሪፁ። እተን ሽማት ኣርባዕተ እንዲና ነርና። የካቲት እውን ነይራ እያ። ግን ኣጋጣሚ ናይ የካቲት ህሱስ ዝበለ ነይሩ ዋጋ። አሁን ሕዚ ዝመርሓ ዘሎ ገረመድህን ምስ ካሊእ ከይዱ እዩ ነይሩ ኣሃዱ ሒዙ። ንሱ እውን ኣሃዱኡ ሒዙ ናብ ቦትኡ ድሓር ተመለሰ ኣሎ። ዝኣክል ሓሳብ ሒዙ ማለት እዩ። ካልኦት እውን ነይሮም፣ ናይ የካቲት እውን ነይሮም። ኖርማል ግን ነቲ ኩላ እንታይ ሽም ንሰን ድሓር ብዜና ናባና ክሕወሳ ተለዋ ከም ዜና እዩ ተነጊርዋ ደደቢት። በይንኹም ኣይኮንኩም ኣለውና ዝብል ማለት እዩ። ሕዚ ተን ተመረፃ ሽማት ደደቢት፣ የካቲት፣ ዓይጋ፣ ደጀና እየን። እና ኣላጀ፣ ኣላጀ ናይ ደደቢት ክፋል እያ። ወዲ ራያ ዝመርሓ ምሳና እዩ። ኣብቲ ኩሉ ኩነታት ወዲ ራያ ኣብ ደደቢት እዩ መበገሲኡ መበቆሉ ማለት እዩ። ኣሃዱ ሂብናዮ ኣዛዚ ምገርና ወፂ ማለት እዩ። ሕዚ ኖርማል እቲ ኩነታት ክረአ እንተሎ የካቲት እያ ትቕድም ደደቢት ብዝብል ሪኦም ኣነ እቲ ሽም ብጣዕሚ ብታሕጓስ እየ ተቐቢለ። ሰብ ክልቲኡ ሓደ እዩ፣ ተመሳሰልቲ እየን። ክልቲአን ተመሳሳሊ ታሪክ እንዲ ዘለወን ምስ የካቲት ንሳቶም እውን ብዝሕሸ ቁፅሪ ታፍቲን ታፍቲን ወሳሲኾም። ንሕና ዝወሰኽና የለን። ዝወሰኽናዮም ወጣታት እዮም። እቶም ንደደቢት ድማ ክልተ እግራ ክትቀውም ዝገበርዋ እቶም ሓደሽቲ ናህሪ ዘለዎም ዝኾረዩ ወጣታት ካብ ሕንዛት ካብ ኣብ መንገድና ጀሚሩ ማለት እዩ። ኣጓላት እውን ምስ ቀምሸን፣ ኣወዳት እውን ብቐጥታ እቲ ህዝቢ እውን ክንጠናኸር ከም ዘለና ርኢና ንዓና ምስ ረኣየ ብቐጥታ ደቂ ኢሉ እዩ። ኣብ ዓዲ ቆሮ፣ ኣብ ዝባን ዕዳጋ ዝበሃል፣ ኣብ ሕንዛት፣ ኣብ ቆላ ጋብለ፣ ዓዲግራ፣ እዚ ዕዳጋ ዓርቢ ጠቕላላ ኩሉ ማለት እዩ። እንዳጮ ኣብኣ ዝነበረ ሰብ መብዛሕትኡ ታብ ወጪ ጀሚርና ሰብ እንዳሓዝና ኢና ከይድና። ወጣታት እምበር ካሊእ ንእግረ መንገዱ ዝኣቱ ከምቲ ናይ ካልኦት ገፋፊፍና ዝእተናዮ የለን። ናህና ዝነበሩ ታብ ምዕራብ ዝመፁ፣ ንምዕራብ ሰዲድና ስለ ዝነበርና ንሑመራ ሓንቲ ወጠለ ንሰለሙን ሒዝዋ ናትና ዝነበሩ ናሓትና እዮም። ተበቲኖም ስለ ዝነበሩ እቶም ካልኦት ዘይተበተነት ኣሃድኦም ስለ ዘላ ናብ ኣሃድኦም ዝመፁ ኣብ ዲዮጎ ኣክሱም ክንወቅዕ ኢልና ክንከተልና ዝረኸብናዮም ጥራሕ ወሲድና ማለት ናህና ጥራሕ። ሕዚ ደደቢትስ እታ ዋና ትርጉማ ዳግማይ ህይወት ናይ ህዝቢ ትግራይ ክዝራዕ ለካ ሰራዊት ኣለና ክበሃል ዝገበረት ፀላእ እውን ኣብቲ እዋን ሽግር እናሃለና ልዕሊ 120 ተማሪኾም ሙሉእ ብሙሉእ ኣብ ዕዳጋ ዓርቢ ዝተገበረ ቆረፃ ብዝተወሰነ ናይ ከቢድ ብረት ናይ ኣርሚ ክልተ ነይሮም በቲ ሓደ ገፅ ዘበልዎ ናይ ኣሉላ ዝበሃሉ መሾም ዳግመ ውደባ ይገብሩ ነይሮም፣ ሰርቫይቭ ይገብሩ ነይሮም። ንሕና ከም ዘለና ኢና። ሰብ ኣርባዕተ በጠለኒ ኢና ዘለና ማለት እዩ። ኖርማል ወሪድና ልዕሊ 63 ኣብታ ሸዓ እዋን ማሪኽና። ሕሰቦ ኣብቲ እዋን ንሱ ውድብ የላን ጠፊኣ ገለመለ 30 እያ ገለመለ እንዳተባሃለ እንዳሃለወ ኣብቲ እዋን ንሱ ንሕና ናብ 600 ንፅጋዕ ነርና። ብርሃኑ ጁላ ክገልፅ ተሎ ውድብ የለን ክብል ተሎ 30 እያ እታ ዝነኣሰት ክብል ተሎ 600 ሰብ ነርና ኣነ። ደደቢት ማለት እዩ። እና እዚ ኩነታት እዚ ወሲድካ ማሪኽካ እውን ይማረኽ እዩ ፀላኢ ዘሎ ኮነሬላት እቶም ዝገልፁ ዝሰምዖም ነሩ። እታ ብድሕሪኡ ተበቲኑ ናብ ኩሉ ቦታ ምስ ከደ ተወሳሲኹ ናብ 120 በፂሖም እዮም እቶም ምሩኻት። እቶም ምሩኻት እውን 120 ምሩኽ ኣብቲ እዋን ንሱ ክትሕዝ ብጣዕሚ ከቢድ እዩ። እና እዚ ኩነታት እዚ እውን ክብሰር ዝገበረ ኣሃዱ እያ። እቲ ግንባር ዝመርሕ ነበረ ድማ ታብኣይ ተፈለየ መርሓ እያ ማለት እዩ። ኩላህና ሓቢርና ኢና ኣብኣ። መን እዩ ኣብኡ ተለኻ? መን ይመርሓ ነይሩ? ወደ ሸብር፣ ደደቢት ምስ ከም ግንባር ወደ ሸብር እዩ። ደሓር ግንባር እውን ደቡብ ግንባር ኢልና ዘበልና ኣነ እንዳመራሕኮ ፀኒሐ ደቡብ ግንባር። ደሓር ግን በቲ ሓድሽ ዝተባሃለ ሽም ዝተዋህባ ባዕለ ህንፃ እዩ ዝመርሓ ነይሩ። እወ። ሕዚ ፅቡቅ መፅሓፍ ኢኻ ገሊፅካ ደስ ዝብለካ ህንፃ እዩ እሞ፣ ምስ ብረታዊ ቃልሲ ህወሓት ተጀመሩ ታሪኻዊ ቦታ ኣብ ምትእስሳራት እያ ትመስል። ንሳ ጥራሕ እምበር ካሊእ እወ፣ ሕዚ ህዝቢ ትግራይ ኣብቲ እዋን ንሱ ኣብ ዓብዪ ዋፅዓን ሽግርን ድዩ ነይሩ። እቲ ደርባዊ ዕብለላ ዝበሃል እታ ሽግ ሓርነት ተተኮሰትላ ደደቢት እያ። ኖርማሊ ኣብዚ ናይ ሕዚ ድማ ጠፊእና ኢና ነርና። ህዝቢ ትግራይ ተበቲኑ እዩ ነይሩ። እቲ ህዝቢ እውን ብዘይተረድኦ ኩነታት እኹል ምድላው ተይገበረ እንዳሃለወ፣ እቲ መንግስቲ እውን ካብ ዝገመቶ ንላዕሊ ኣጋጢሙ ከም ውድብ ተበታቲኑ ነባራት ነቲ ውድብ ዝፈጠሩ እቶም ሽግ ሓርነት ዝበልዑ እውን ኣብ ኢድ ፀላኢ ዝወድቅሉ፣ ዝእሰር፣ ዝቕተል፣ ባዕሉ ሳይድድ ዝገብር ዝቐትል፣ ታብ ኢደይ ዝህብ ኢሉ። እዚ ኩሉ ኣብ ዘለሉ ኩነታት እብለካ ኣለኹ። በቃ ጠቕላላ ኩላ መንገዲ ዝኸድናያ ንሕና ሓደ ስኢልና ኣይከድናን። መጀመርያ ኣብ ብረት ተኽላይ ጀሚርና፣ ኣብቲ ቦርደር ኣብ ግራ ካሕሱ ጀሚርና ተዋጊእና። ፀላኢ ብግራ ካሕሱ ዝመፀ ከም ዘይነበረ ኢና ገርናዮ። ምንም ብዘይ ምንም ሓሰት ሰለስተ ውቕዓት ነይሮም። ስኢሎም ሽንጥርታ ኣብቲ ሓደ ባዕሉ ዘባረቐ እዩ፣ ካሊእ ምስ መስዋእቲ የብልናን። ከም ዘለዎ ባዕ ዝመፀ ብርገድ ደምሲስና ኢና። ምስ መራሕቱ ድማ እዩ። ምስተን ሕዚ ዝመፃሉ መኻይን ኢና ብምልአን። በሪ ተኽላይ እውን ዘገርም መቃታትላ ኢና ቀቲልናዮ። ኖርማሊ ማለት እዩ። እታ ከም ኣንዳልና እንዳተዋጋእና፣ ናይ የካቲት ሽግራት ምስ ኣጋጠሞም እታ ዓዲ ቀይሕ ጀሚርና ድማ ደርቦ ይኣትዩ። ሓደ ወጠለኒ ሒዙ፣ እቲ ወጠለኒ ብዙሕ እዩ ሽዑ። ልዕሊ 600 ቁፅሪ ዘለዎ እዩ። ከይዱ እቲ ጥዑይን እቲ ጃሱስን ተፈለየሉ እዩ። ምኽትሉ ጃሱስ ኮይኑ ክብትኖም መኪሩ ዳርጋ ብዙሕ በቲኑልና። ብዙሓት ጀጋኑ ቆልዑት ድማ ወሲእና ኢና። ብጣዕሚ፣ ብጣዕሚ ኣነ ዝዝክሮም ዕሬ ተስፋ ዝገብረሎም ነበርኩ። ሰመረ፣ በዓል ሰመረ ዝበሃሉ ማለት እዩ። ብጣዕሚ ዝወፀሎም ጀጋኑ ናይ እቲ መከላከያ፣ ኣብ መከላከያ እዮም ነይሮም። ድሓር ግን መሽን እንታይ ማለት እዮም ዝኣተው ጀጋኑ። ከም ኣንዳልና ፀላኢ ፀፍፅፍ እንዳበልና ብንየ ዘይርና እውን፣ ኣብ ፀሓፍቲ ከም ዘለዎ ኢና ኣልሚስና። ኣብቲ እዋን ንሱ ናይ የካቲት ምርብራብ ኣጋጢምዋ ነይሩ። እታ ድንኩል ሒዝዋ ነበረ። ንባዕርሱ እውን ኣብ ኣመራርሓ፣ ኣብ ካልኦት ካልኦት እውን ዋላ ንባዕርሱ ድንኩል እውን ክሳብ መጨረሻ ተዋጊኦም ዝውግእሉ ኩነታት ስለ ዝነበረ ንሕና ኢና ተቐቢልናዮ ብድሕሪኡ። ዘይርና መፅና ማለት እዩ። እና ኣብ ማይ ነብሪ ዘገርም ታሪክ እዩ ተሰሪሑ። መዓት ታንክታት ኣቃፂልና፣ እቲ ታንኪ ብኣርበጅ እዩ። ብፀረ ታንክ እውን ኮኦርዲኔት ነርሃና ዝተወሰነ ሓዊስና ልዕሊ ሽዱሽተ ታንክን፣ ኣርባዕተ ክልተ ድን ሰለስተ ፒት ኣራት ኢና ኣብኣ ደምሲስና ማለት እዩ። ፀላኢ ከም ዘለዎ ደምሲስና ክንድምስሶ ኢልና ብደቡብ ክውዳእ ተሎ በዚ በኣዲስ ኣበባ ማለት ብመቐለ ስለ ዝኣተወ ፀላኢ ኣቋርፂ ተባሂሉ ሰዓት 4 ወዲ ራያ ኣትዩ፣ ኣነ እውን ብሓደ ጎኒ ኣቲና ኣርታትና ክንድምስስ፣ ንክትድምስሶ ደደቢት እያ እዚኣ፣ ካሊእ ሕዋስ የብላን፣ ሕዋስ የብላን። ባዕልና ኢና ማለት እዩ። እዚ ክነብል ተለና እቲ ህዝቢ ናብ ጎንና ነይሩ። ከምኣ እንዳበልና ክሳብ መጨረሻ ስለ ዝኸድና እንዳረኣየና ኢና ከድና። ኣብዚ ገረብ ሸለላ ውግእ እውን ልክዕ ክንድቲ ዝበልኩኻ ታንክታት ማሪኽና እውን ነርና ሰለስተ ታንክ። ደደቢት እያ እዚኣ እውን። ታብኡ ቀፂላ ወሪዳ ኣብ ታሕቲ እውን ምብትታን ነይሩ። ከቢድዎም ነይሩ እቲ ውግእ። ብንየ ዝመፁ ንተንቤን ክንወርድ ተናጊርና ወሪድና ኣብ ሰምማ ዝበሃል ብኡ ቆሪፁ ይኣቱና። ንዕኡ እንደምሲስና። ግን ስኡ ኢሉ ይመፅእ ነይሩ። ብንየ በዝሒ ስለ ዝነበረ ክሳብ ለቐቑ ዝበሃል ባይዘወይ ኣብ ደደቢት ዝተፈለየ ጥንካረ ነይሩ። ከምኣ ኢልና እንዳተዋጋእና ብፅልዑለ ገርና እውን ወሪድና እውን ምሽጥር ጥንካረ እንታይ እዩ? በቃ እቲ ተረዲእዎ ነይሩ እቲ ሰራዊት ስልጠንኡ 3 ወርሒ ንገለ ነበረ ኣቐሚጥና ክብለካ ኣለኹ። መራሕቲ ጋንታ ንወይኖም፣ መራሕቲ መስርዕ ንወይኖም፣ መራሕቲ ሓይሊ ንወይኖም፣ እቲ ኣሃዱ ከም ኣሃዱ ንወይኑ ኖርማል እቲ ናይ መከላከያ ስልጠና እያ ወሲዳ ንሳ። እቲ ንፈልጦ ክብፃሕ ዝግብኦ ስልጠና ስለ ዝሃብናያ ማለት እዩ። ስለዚ ህዝቢ ኣብቲ እዋን ንሱ ጠፊኦም ዝብል ነይሩ፣ ተበቲኖም ዝብል። እሱ ክርኢ እንተሎ ማእኸላይ ህዝቢ ከም ህዝቢ ዘለዓዓለት ንሳ እያ። ደሓር ንሕና ምሳና እዩ ወዲ ሸብር እውን። እቶም ግንባር ጠቕላላ ግንባር ናይ ኣርሚ 4 ስታፍ ምሳና እዮም። ደደቢት እዮም ዘብሉ ማለት እዩ። እና ኣዶ ናይቲ ኣርሚ እያ። ሕዚ ንሱ እዩ ኣነ እቲ ደስ ዝበለኒ እዚ ታሪክ ዘይተሰነደ ከይጠፍእ ዝብል ፍርሒ ነይሩኒ። ብጣዕሚ ፅቡቅ ውሳነ ኢኹም ወሲንኩም ዘለኹም ማለት እዩ። ፅቡቅ ብፃይ ህንፃ፣ ያው ብፃይ ህንፃ ከምቲ ዝነገርካኒ ብዙሕ ታሪክ ኣለዋ እሞ ብዙሕ ጅግንነት ኣብ ትሰርሐሉ እዋን ሎጂስቲክስ ከመይ ትረክብ ነይራ? ኣብቲ መፃኢ እዋን ምስ ሕብረተሰብ ምስ ደጀን ተኣሳሲሩ ከመይ ትረክብ ነይራ? ብዙሕ ጅግንነት ትሰርሕ ኣላ፣ ግን ከዓ ሎጂስቲክ ዋና እዩ ቃልሲ። ምስ ሕብረተሰብ ድያ ትራኸብ ነይራ? ከመይ እዩ ነይሩ? እቲ ናይ ሎጂስቲክስ ኣብ ደቡብ ምንም ሽግር ኣይነበረን። ተወዲቡ እዩ ነይሩ። ናይ ደቡብ ሓላፊ ዝነበረ ያው እቶም ዝነበሩ ኩሎም ክልተ ማእኸላይ ኮሚቴ ነይሮም እዮም። እዚ ሕዚ ዘሎን ቅድሚኡ ዝነበረ ድማ ነይሮም። ሙሉኡ እቲ ናይ ደቡብ ውዳበ ንዓ እዩ ዘገልግል ነይሩ። ሃፋትም ይኹኑ ካልኦት ካልኦት ሓደ ኣብቲ ናይ ኣንበጣ ስራሕ ይዕርዮም ብራያ ህዝቢ ተፈትያ ነይራ። ወርሕን ገለን እያ። ረዳኢ ሓለፎምስ ኮነ፣ ረዳኢ ሓለፎም ኮነ፣ ኪሮስ ሃፍቱ፣ ሕዚ ግርማይ እቲ ናይ ፀጥታኡ ዘለዉ፣ ኩሎም ኣብኣ ዘለዉ ከም ኣሃዶም እዮም ዝፈልጥዋ። እተን ሓይሊ፣ እቶም መራሕቲ ሓይሊ እውን ይፍለጡ፣ እቲ ካሊእ ካሊእ ይፍለጥ። ኣብ ህዝቢ ራያ ሕሊና ኣትያ ነይራ። ካልኣይተን ዝገበረተን ውግኣት ድማ ይፍለጣ እየን። ፀላኢ ወሪዱ ኣብ ግራ ካሕሱ ብላዕላይ እየ ነይረ ኣነ። ምስኣቶም፣ ምስ በዓል መሓሪ፣ ምስ በዓል ማጅር፣ ክልቲኦም እዮም ዘተሓብሩ ነይሮም። መሓሪ ዘተሓብሮ ነይሩ፣ እቲ ከም ኣዛዚ እንተወሲድና። ሰዳድ ወረ ዘይተሰደደ ክበል ተሎ፣ ምስ ሸጣን ክንዋጋእ ኢልና፣ ምስ ሰብ ኣይተዋጋእናን እዮም ኢሎም እቶም መምሓሪ ማለት እዩ። እቶም ኣብኡ ዝተዋግኡ። ሰብ ኣይገጠመናን ሸጣን እዩ ኢሉ። እዚ ይፈልጥዎ እዮም። ኮረም ህዝቢ ይፈልጦ፣ ኣላማጣ ህዝቢ ይፈልጦ። ኣብ በሪ ተኽላይ ድማ በዓል ለኣከ። ለኣከ ሕዚ ኣብ ምንታይ ከም ዘሎ ኣይፈልጥን። መርሓባ ጠለ ካብቶም ፍሉይ ሓይሊ መጀመርያ ዘውፀናዮም፣ ጎበዝ ጀግና ኢልና ዘውፀናዮ መርሓባ ጠለኒ ግን ለኣከ እዩ። እወ፣ እና በዓል ክብሮም፣ ካልኦት ኣብቲ ውሽጢ ዝነበሩ መራሕቲ ሓይሊ ብምሉኦም ብህይወት ይሃልዉ ይሃልዉ፣ በዓል ኣብዚ ንመቐለ ክንኣቱ መራሕቲ ወጠልን ዝነበሩ በዓል ሻዕብያ፣ ዋላ እቲ ኣፈወርቂ፣ ፍሉጣት ተኣሽሙ ነይሮም። ወዲ ወላይ ዝበሃል ኣሎ፣ ኣብቲ ክሕዙ መርሓ ክፍለ ጦር፣ ኣዛዚ ክፍለ ጦር፣ ከምኣቶም እዮም እዚኦም። እና ዕርያ ብዙሕ ሓይሊ እውን ዝነበራ፣ እቲ ወጣትስ ፍሉያት እዮም። ኣፍሊኻ እዮም ዝተሓዙ፣ ናይ ባዕሉ ሰብ መተሓዛ ዝደልዩ ቆልዑት እዮም። ተንከባኺብና ኢና ኣዕቢናዮም። ኣብ ኩሉ ውግኣት ድማ ንሶም እዮም ነይሮም፣ ገሮ ዝበልናዮም ዝገብሩ። ስለዚ ትፍለጥ ነይራ፣ እቲ ናይ ሎጂስቲክስ ህዝቢ ራያ እንዳሃለና ኣብ ምንም ሕቶ ኣይነበረን። እንዳኸድና እንዳኸድና ክንከተልና ጥሜት እዩ። ከም ሰብና እዩ። ፅቡቕ። ሕዚ ናብ ማእኸል ክንኣቲ፣ ሕዚ ከም ክፍለ ሰራዊት ደደቢት ብዙሕ ታሪካዊ ጅግንነት ፈፂማ ኣላ እሞ፣ ታሪክ ንምስናድ እውን ልኩም እንጂ ኣብ ትግራይ ውሽጢ እናሃለና ዝተዋገእትሎም ቦታታት ፈለማ ኣበይ ጀሚራ? ኣበይ ቦታታት ከ ተዋጊኣ? ናቱ ሰራዊት ጅግንነት ከ ናህሩ ካብ ግዜ ናብ ግዜ እናወሰኸ እዩ ነይሩ እዩ። ኣብ ትግራይ ዝነበረ ድሓር ናብ ኣምሓራ ክንሰግር። ክንቆፅሮ እንተኮይና እምበር። እምበር ብዙሕ ትዝክሮ። ኣይ ማለተይ ኣነ ስለ ዝወዓልኩ ምስኦም ስለ ዝነበርኩ ፈለማ ካብ 20 ንላዕሊ ተይኮነ ይተርፍን። ክንሪኦ ንኽእል ኢና። መጀመርያ ዝጀመረትሉ በሪ ተኽላይን፣ በሪ ተኽላይን ግራ ካሕሱን ክልቲኡ እዩ። ካብኡ መፂና ኣብ ናይ ዓዲ ቀይሕ ከባቢ ንደሮ ኣትዩ ፅሑፎ ትኽእል ኢኻ። ሲልና ንክንሪኦ ማለት እዩ። ኣብ ራያ ክሳብ ገረብ ክሳብ ማይ ነብሪ ኣርባዕተ ግዜ ይበል። ከበድቲ ውግእ ማለት እዩ። ፊት ንፊት ምስ ፀላኢ ክጅመር ደደቢት እንዳሃለወት ኣብ ፀላም ፅርግያ ኣነ ውዒለ ዝብል የለን። ኣፍኩም መሊእኹም ክትፈልጥዎ ዘለኩም። ዋላ ኩለን ተመጣጠንቲ ፅቡቕ ስራሕ ኣይነበረን። ማንም ክፈልጦ ዘለዎ ታሪክ ፀላም ፅርግያ እንተሃልያ ደደቢት እያ ትምደባ። ደደቢት እያ ትምደብ። ታንከኛ እያ። ታንኪ ይምፃ ገለ ይምፃ፣ ታንኪ ከፊትካ ኣብቲ እዋን ንሱ ብታንኪ ብትነር ፀላኢ ታንኪ ቀጥ ኢለን መፅየን ታንኪ ከፊቶም ይሕሊፎማ ነታ ታንኪ። ሰብ ከይሓልፍ እታ ታንኪ ትሕለፍ ኢለ ከፊቶማ። ሕዚ ዕፀዋ ኢልና ዓፅዮማ። ዓፅዮም ነቲ ሰራዊት እግሪ እግራ ዝመፅእ ዝነበረ ወዲኦሞ። እታ ታንኪ በይና ወፂኣ ክትከዱ ተለኹም ረእይዋ። ኣብቲ ናይ ነርካ እኒኻ ኣብ ማይ ነብሪ ክትወርዱ ተለኹም ውፅእ ኢልኩም ዓዲ ጉዶም ንበይና ዝወፀት ድሓር ብኣርብጂ እዮም ኣቃፂሎም። እዚ ከም ቤስት ኤክሰርሳይዝ ተባሂሉ ንኩሉ ተመሓሊፉ ነይሩ ኣብቲ እዋንስ። ናይ በሪ ተኽላይ ሕሰቡ። እቲ ናይ በሪ ተኽላይ ድማ ታንኪ እየን። ታንኪ ነይረን እየን ተማረኻ። ንሕና ግን ኣብዚ ሰሜን ዝሓዝናየን ኣይሰርሓልናን። ኖርማሊ ኮፍ ኢሎም በቃ በቲ ሓደ ገፅ ለኣከ፣ በቲ ሓደ ገፅ እውን ካልኦት ሓይልታት እንታይ ሽሙ እቲ ምልሻ ተላዒሉ ከይዱ በይና ተሪፋ እታ ሓንቲ ወጠለኒ ደርቦ ዝሓዛ ነጊርኩም ይኸውን እዩ። ኣብዚ ታሪክ ኢና ሰሪሕናሉ። ታሪክ ተሰሪሑ ፀላኢ 300 ቅርሺ እንዳሃበ ንመቕበሪ ሰሙናት እዩ ፀኒሑ። ኣብኣ ምስ ወቃዕናዮ ኣብታ በሪ ተኽላይ ሓለፈን ንሰለስተ መዓልቲ ክቐብርን ታብኣ ወስ ተይበለን እዩ። ጉጉፍ እኳ ንምእታው ኣብይዎ ማለት እዩ። ኣብ ድሓር ኣልዒልና ብላዕላይ መስከድና እውን መሽና ብበሪ ከምቲ ዝበልኩኻ ዓዲ ቀይሕ እውን ከይዱ ደርቦ ናብ የካቲት ተሓዊሱ የካቲት እንዳተዋግኡ ብንየ ምስ መፁ ተቐቢልዎ ማለት እዩ። እቶም ካልኦት ዝነበሩ ሽዑ ኣብቲ እዋን ንሱ ናይ ጥሜት ናይ ማይ ፅምኢ ዝኾነ ነገራት ምልቃቕ ነይሩ ናይ ካሊእ ሓይሊ። ንሕና ተኪእና ተቐቢልናዮ። ኣብ ናይ ላዕላይ ዓዲ መሳን እውን ተዋጊእና ኖርማል ዓፂና ግን ኣብ ታሽሙ ዘበልናዮ ኣብ ራያ ከባቢ ኣርባዕተ ግዜ ውግእ ኣሎ። እቲ ውግእ ክብለካ እንተለኹ ደምሳስ ብዝኾነ ፀላኢ ሓለፈ ብኣና ኣይሰበረን ቦዚ ኣይሓለፈን። ሰዓት 4 ክንድምስሶ እቲ ናይ ትግራይ ፕረዚደንት እውን ሰሚዕኹም ናብ ምድምሳስ እንዳተሰጋገርና ክንድምስሶ ክንብል ተለና ወዲ ሸብር ፀላኢ መቐለ ኣትዩ ኢሉና። ሓዘንና ምቁፅፃር ኣብዩና ነይሩ። ከመይ ከም ነውፅኦ ንውግእ ንመጥቃዕቲ ዝተዳለወ ኣሃደ የዕርዮ ፀጊሙና ነይሩ። በቲ ሓደ ገፅ ወዲ ራያ ስለ ዝነበረ እሞ ንውፃእ ኢልና ንወዲ ራያ ንክነግሮስ ዓቐብ ኮይኑ ማለት እዩ። ካልኦቶም በዓል ማጁር ካሊእ ካሊእ ዝነበሩ ኩሎም ተዋጋእቲ ኣብቲ እዋን ንሱ ናይ ደርቦ ብንየ ተዋጊኣ ስለ ዝነበረት ኣይተዋግአትን። ክልተ ወጠለኒ እዛ እንዳ ደሓር በዓልታ መን ሒዞማ ዝነበሩ ሓደ ነይሩ ፅቡቕ መርሓ ወጠለኒ ጋሻ ዝመፀና ንሱን ገለን እዮም ሒዞም ነይሮም ማለት እዩ። ስለዚ እዚ ኣብዚ ኣርባዕተ እንደገና ገረብ ሸለላ እዚ ገረብ ሰገን ዝበሃል እዚ ማለት እዩ። ኣብኡ ሽዱሽተ ታንክን ካልኦትን ዘቃፀልናሉ እዩ። ሽዑ ፀረ ታንክ እውን ነርና ጎንና፣ መዳፍዕ እውን ነርና፣ ግን ኣዕሪና ነዋሃዶ ነርና። እቲ ዝሕግዘና ኣብኡ እውን ክርትምትም ኣቢልና፣ መራሒ ክፍለ ጦር ኣባቡ ዝበሃል ኮነሬል ተይተረፈ፣ ኣዛዝን ምኽትልን። እቲ ሰራዊት ባይዘወይ ተዋፃፀ ሰራዊት ኣፍኒ ወዲእና ስለ ዝነበርና ናይ 12 ክፍለ ጦር ተዋፃፂኡ ብሽም 25 ዝተወደበ እዩ። ኣብኡ ወዲእና። እቲ ኣብ ደሓር ናይ እዚ ኣልዓሳ ቦዚ ዝበሃል ተሰይሩ ተላዓሉ ተባሂልና። ኣይንለዓልን ኢና ናትና። ኣይ ከመይ ደኣ ክንገብር ተባሂሉ ሓቢርና መሽና ንተንቤን ክንወርድ ንደደቢት ዘይተገመተ ነገር ገጢምዋ። ግን ኣጋጣሚ ፅቡቅ እዩ። ሕዚ ኣግበስ ሒዝዎ ፀኒሑና ፀላኢ መኪና ምስ ከድና ሰንጢቑ ዝሓለፈ ሓሊፉ ዝተረፈ ድማ ተሪፉ። ልዕሊ 750 ሰብ ተሪፍና። ኣብኡ ደርበው ተኣሃደ ይፍለይን ኢሉ ብእግሩ ኣርኪቡኒ ዓዴት ማለት እዩ። ዓዴት 200ን ገለን ሰብ ዝኾነ ሒዝልና መፂኡ ምሳና ዝኸደ እውን ነይሩ። ከምኡ ሓደ 200 300 ዝኾን 600 ብቻ ኮይና ኣብቲ እዋን ንሱ ናብ ክፍለ ጦር ምምሳል ጀሚርና። ኣብኡ ሓያል ውግእ ጌርና ደምሲስና ፀላኢ። ግን ብካሊእ ኣትዩ ሙሽ እንደገና ብበዓል ድንኩል ዝነበሩ ብበር ብላዕሊ ዕዳጋ በርሀ ዝበሃል ንሕና ንፍርፍራ ዝበሃል ነፅድፈልና ፀላኢ ወዲ ራያ ኣትዩ ኩሎም በዓል ደርበው ኣብ ደርበው ነብኡ ተወቕዐሉ ኩነታት እዩ። ምርጥ ዝበሃሉ መራሕቲ ሓይሊ እውን ነይሮምና። ብሙሉእ እቲ ሓይልና ኣፅዲፍና እዩ ንታሕቲ። ኣፅዲፍና ክነብል ተለና ሰዓት 11ን ገለን ይኹን ተነጊርና። ፀላኢ ኦረዲ ተቆሪፅና ከም ንብተን ዘለና ይብተን ከም ዘሎ ብንየውን ብደጅራውን ማለት ብዓዴትን ከም ዝኣተወ ብድሕሬና እውን ከም ዝቆረፀና ተለይልኩም ንእሽተይ ውግኣትና ሒዝና ፅዕና ሲልና ዓዲ ዝባን ዓውሒ ዝበሃል ቦታ ክንወፅ ኢና ማለት እዩ። ኣብ ዝወፃና ቅድሜና ዝኸደ ሰራዊት መሊኡ ኣሎ። ንሕና ኣይፈለጥናን ኣመሳሲና ኣቲና ናብኡ ማለት እዩ። ኣመሳሲና ምስ ኣተና እቲ ውግእ ሓምሻይ እዩ እኒሀ። ዓብዪ ውግእ ማለት እዩ። ኣብኡ ኩሉ እቲ ኩነታት ምስ ረኣናዮ ተበቲኑ ሰብ ናይ ካልኦት ተበቲኖም። ንሕና ኣይተበተናን። ኣብ ውግእ ኣውዒላ ደላ እምበኣር ሕዚ ነገሊፆ ኣሎ ማለት ኣብ ቤተ ክርስቲያን እዩ ነይሩ። ኣብ ኣፍታ ተይወፃና ማለት ኣኪበ እዮም። ክንዕወት ኢና። ሕዚ ግን እታ በዚ ሕዚ ግን ጉሬላ ኢና ንዋጋእ ኢለ። መኪና ዝበሃል የለን፣ ብእግርና ኢና። ሰብ ይኸይድ ኣሎ፣ ዝተደናገረ ሰብ እዩ። ህዝቢ ትግራይ ኣይጠፍእን፣ ንክሕረድ እውን ኣይንፈርደሉን። ኖርማሊ ሕዚ ገጢምና ዘሎ ፀገም እውን ክሓልፍ እዩ። ብታሪክና ከይንፅፀት፣ እዚ ኩለይ ታሪክ ሰሪሕኩም መፂኹም፣ ሕዚ ንዓድየ ንገለመለ ዝበሃል ነገር ኣይህሉን ተባሂሉ ቢልናሎም። ሕማቓት ነይሮም። ኣብ መንገዲ ክንከይድ መሽና ዝተቆረፀ ናይ ስታፍ መራሕቲ ካልኦት ነይሩ። ትጉዕዝ ውዒልና ሓዲርና ገደል ዓቐብ እውን ወፂኻ ሕማቕ እዩ ቦታ። እታ መኪና ወረድ ፃፅለ ድዩ? ፃፅለ ዝበሃል በረኻ ኣሎ። ኣብ ሓንቲ ንእሽተይ ከተማ ብኡ ቆሪፅዎም ነይሩ። ናሃና ስታፋት በዓል በርሀ በጊዕ፣ በዓል ጎይትኦም ድቼ፣ እዞም ሕዚ ምሳና ነበሩ፣ እናመርሑ ነበሩ። ብንየ ክመፁ ተቆሪፆም ስለ ዝነበሩ፣ ውግእ መሽና ንሕና። ካሊእ ተወቲኑ እዩ። ኣርመ ካልኦት እዚ ምጥቃስ የድልን። እዞም ሕዚ ግንባር ኣዘዝቲ ዘለዉ ጥርሖም ነይሩ። ብዘይካ ወዲ ሸብር ዝሓዘ ደደቢት ኣነ ዝሓዝኩዋ። ናብ 490 ሰብ። እወ፣ 490። ኣብኡ ቤተክርስትያን ትፍለጥ ዶ ቦታ? እታ ናይ ህንፃ ዝባን ዓውሒ፣ እታ ቤተክርስትያን ትፍለጥ መንገዲ እንዲ ዝኒህዋ። ዓዴት ከይድካስ ትዝክራ ተኾይንካ። እታ ቤተ ክርስቲያን መን እያ? እንዳ ኪዳነ ምሕረት ወይ እንዳ ግዛዕ ኣነ ወዲ ሸብር ተፈሊጥዋ እምበር ኣነ እኳ ዘይፈልጥ። ኣብኡ ኣኪብና ምስ ኣልዓልና ሓደ ናይ ደደቢት ፍሉይ ነገር ሓደ ግዜ መራሒኡ እንተኣሚኖም ንክኣምን እንታይ ይወስደሉ እቶም ካልኦት ሕዙኣት ዘለዉ ይፍለጥዎ። ምትእምማን ነርና። ኣነ እውን ይኣምኖም፣ ንሶም እውን ይኣምኖም። ኮማንዶ ይኣምኖም፣ ንሕና ንኣምኖም። ቆልዕት እዮም፣ እዚኦም ህፃውንቲ እዮም ተባሂሉ ሸለል ዝበሃል ሰብ የለን። ናይ ቆልዓ ኣይኮኑን ዝሰርሑ፣ ዕርዮም ጀጋኑ እዮም። ዕርዮም ሓላያት። ዘግርም እዩ። ገፅካ ሪኦም ዘንው ኣባላት እዮም ናይ ደደቢት። ንሕና ዋላ ኣነ ሕዚ ከፍ ኢለ ፍዝዝ ተኢለ ዋላ እንዳተጓዓዝና እውን እንታይ ኮይኑ ኢሎም ካሊእ ነገር ኣሎ ማለት ዘጨንቆ ኢሎም እዮም ዝመራመር። ሳብ ክንድኡ ከምኡ ዘለዎ፣ ከምኡ ዘለ ብስለት ዘለዎም እዮም። መራሕቲ ገጾም ናይ መራሒ ገጾም ገጽ እውን ንዮም ዝርዱ እዮም። እንኳን ተዛሪብካዮም ዘይተዛረብካዮም። ስለዚ እዚ እንዳተግበረ መፂኡ ኣብኡ ተዋጊእና ንኩሉ ሰብ ሕሊፍና። መጀመርያ ደኺምና ዝነበረ ወዲ ሸብር ጀሚሩ ከዋግኣ መኪኑ ማለት እዩ። ታው ድሓር ወዲ ራያን ኣነን ኣብቲ እዋን ንሱ በተለይ እግሪ ናይ እግሪ ሕማም ናይ ገለ ናይ ገለ ድኻማት ነይሩ። ንወዲ ራያ ገዲፈ ንታሕታይ ገጽ በል ተኸላኸል ኢለ ኣነ እየ ከይደ ተቐቢለ ንወዲ ሸብር። ወዲ ሸብርን ወዲ እንጥሩን ነይሮም ምሳና። ክልቲኦም ኣብኡ እንዳዋግኡ ጸኒሖም ኣነ እየ ተቐቢለዮም። ኩሉ ክሳብ ሰዓት 3 ገለን ፍልይ ምስ ኣበልናዮ ካሊእ ዝኣሃድኡ በቲኑ ዝነበረ ኣመራርሓ ደንጊጹ ንደደቢት ምስ ሓዘ ምስ ረኣየ። ከምዚ ዓይነት ሓይሊ እኒአና ድዩ? እወ። እንታይ ዳ ኢና ኮይንና ንሕና ተበቲንና ዝብል ማለት። በቲኖም ዝበሃሉ ሰባት እውን ክሕተቱ ገርናዮም ንሕና። ኢልኩም ዶ ይበልኩምን ዝብል ማለት እዩ። ገለ ገለ የለን። እዚ ዓብዪ ቦታ ስለ ዘሎ። እወ። ኣይገበርናን ይብሉ። እንድሕር ተዘይገርኩም ኣክቡ ሰራዊትኩም ንብሎም። ገሊኡ ግን ሽዑ ኣብቲ እዋን ንሱ ግን ዝእከብ ሰብ የለን ዝብተን እምበር። ንሕና እውን ተለኻኺምና፣ ተለኻኺምና 53 ሰብ ንዓዲ ከይዱ ማለት እዩ። ካብቶም 49። እወ፣ ይዝክሮም እየ ኣነ። ደቂ ዕዳጋ ዓርቢ 19፣ ደቂ ሽረ ትሽዓተ፣ ኣኽሱም ከባቢኣ ድማኒ ሸሞንተ ድዮም ገለ። ንላዕሊ ንማይጨው እውን ዝተመለሱ ነይሮም። መብዛሕትኦም ተሪፎም እዮም እየ። ግን እቶም ተረፉ ናይ ከምኡ እዮም። መብዛሕትኦም ምስ በዓለ እየ ዝፈልጦም። መብዛሕትኦም እውን ረኺቦም እየ ተመሊሶም ኣብ ካሊእ ኣሃዱታት ክርእዩኒ ብጣዕሚ እዮም ዝሓፍሩ። ከባቢ 50 ዝኾኑስ እያ። 53 ሰብ። ካሊኦም ኣለዉ። በቃ። ታብ ስታፍ እውን ሕዚ ታብ ስታፍ፣ ታብ ኦፕሬተራት፣ ኦፕሬተር እቶም ናይ ዕዳጋ ዓርቢ ብጣዕሚ ወዲቦም ዝኸደ ሓደ ሕማቕ ኦፕሬተር እዩ። ሓደ እንታይ ኢልዎም፣ ባጀት ናይ ሰራዊት ይበልዕዎ ኣለዉ መራሕቲ ዝብል መጀመርያ ጀሚሩ። ዓሰም ዝበሃል ምስ ኣተና ጻዕዳ ታሕቲ። ታኡ ኣብ ናይ ደደቢት፣ ገለገሊኡ ከፍቲ ሕረዱ ኢልናዮ። ከፍቲ ሕረዱ ተባሂሎም ሕማቕ መራሒ ነይሩ። ድሕሪ ደርቦም፣ ደርቦ ሒዛ ነበረ እዩ። ኣይከኣለን ልኡል ዝበሃል እዩ ነይሩ። እቲ ባጀትና በሊዕዎ፣ ኣብዚ ንሕና ከፍ ንብል ገለ መለ ዝብል እዩ። ወዲ ራያ እንዳ ህንጻ በሊዖሞ፣ ብላክ ገለ መለ ተባሂሉ። ካብኡ እቶም ኣሃዱ ዕግርግር ይፈጥሩ እሞ ኣነ ደቂሰ እየ ነይረ። መጺኦም ናባና ሰብ ልኢኾም ምስ መጹ ኣጋጣሚ ክልዓል ተለኹ እቶም ዝመጹ ንዑ ብልዑ ምሳና ንዑ ብልዑ እንጀራ ኣይነበረን ስጋ እዩ። እንታይ ትበልዑ? ሲሉ ዝተጠበሰ ስጋ ብልዑ ንዑ ኢልናዮም በሊዖም ሲሎም ይኸዱ። ሓደ ሞሽ እንታይ እዩ ዝብል እዩ፣ ህንጻና ወዲ ራያ ኩሎም እቶም መራሕቲ ይኸድዑ ኣለዉ ገንዘብ ሒዞም ዝብል እዩ ኣውርይዎ እቲ ወዲ። ኮነ ተባሂሉ እዩ። ኮነ ኢሉ እዩ። ነባር እዩ ግን ምስኦም ጠርናፊ ናይታ ቦጠለኒ ናይ መጋነኛ እዩ። ኣብ ዴላ ረኺበ ክወቕዖ ንእሽተይ ተገልጊለ ሕፍረት ብዘይብሉ እዩ ክስዕመኒ መፂኡ ማለት እዩ። ከምዚኣ ገይሩ ነቶም ቆልዑት ብድሕረቶም ኣትዩ ኣኻኺብዎም። ኣጋጣሚ ግን መፂኦም ኩላታ ወጠለኒ መፂኣና። ጠይቖምኒ፣ እቲ ቅርሺ እኮ ቀለብና እዩ። ህዝቢ ትግራይ ሎሚ ኣይረደአናን። ካልኣይ ናይ በዓል ድንኩል ንሕና ኢና ሒዝናዮ ነርና። ብዙሕ ቅርሺ ርእዩ ሓኩ። ናይ በዓል ድንኩል ንሕና ኢና ሒዝናዮ። ስለ ዘየለዉ ጠፊኦም ስለ ዝነበሩ። ናይ በዓል 10 20 ንሕና ኢና ሒዝናዮ። እንዲያውም ሰሪቖምና እዮም። ልዕሊ 2 ሚልዮን ዝኾኑ ሒዞም ጠፊኦም። ሓደ ንማጁር ሰሪቕዎ፣ ሓደ ድማ መርሓው ጠለን ኢልና ዝሓዝና። ሕዚ ተኣሲሩ ኣሎ። እቲ ኣምፂና እቲ ተወጊኡ እግሩ ተሰይሩስ ኣብ እስር ቤት እኒሀ ተወዲ። ገብረሃር ዝበሃል እዩ። እቲ ቅርሺ ሕዲጎም እኒኦም ገለ መለ ዝብል ግን ብፍርዲ ቤት ብሕጊ ኣሎ ካልኣይ እዩ ዝበሃል ኣሎ ትብሎ ኢኹሞ ጠይቀ ኢለ ንሱ ሒዝና ናብ ህንፃ ጥራሕ ገፀይ ተርእዩኒ ኢልዎ። እና እቲ ኩነታት ከምኡ ገጢሙና ብጣዕሚ ውስብስብ እዩ ንዓና እሱ ቀሊል ከይመስለካ። ታው ተሃድና ስለ ዝተኣማመንና ምንም ከምቲ ዝበልናዮ ኣብ ዝኸድናዮ ባዕራ ኢና ንሓርድ። ቀለብ ኣይነበረን። ታው እቲ ውግእ ሓሙሻይና ሻድሻይና እዩ። ታው ቀፂልና ኣብ ዞንጊ፣ ዞንጊ ዝበሃል ኣብ ዕዳጋ እቲ ዝበልኩኻ እቲ ምምራኽ ማሪኽና ደምሲስናዮ ሙሉእ ብሙሉእ እቲ ብርገድ ማለት እዩ። ምስ ናይ ካልኦት ናይ ኣርሚ ክልተ እውን በቲ ሓደ ገፅ ነይሮም። ናይ ከቢድ ብረት ተኣሽሙ ምስኦም ኮይና ደምሲስናዮ ብደደቢት ማለት እዩ። ቆሪፅና ንሕና መኻይን እውን ማሪኽና መዳፍዕቲ ካልኦት ካልኦት ተማሪኾም እቲ ብኡ ምስ ናይ ኣሉላ ዝበሃል ናይ ኣርሚ ክልተ ይእክቡ ነይሮም ሰራዊት ሽዑ። ንሕና ግን ውድባት ኢና ሽዑ እብለካ ኣለኹ ቦጠለንታት። ኣብኡ እውን ከም ሻድሻይ ውሰዶ። ሻድሻይ ድዩ? እወ፣ ከም ሻድሻይ ክኾን ይኽእል እዩ። ታኡ ዞንጊ ጸሊም ጽርግያ። ሻዕብያ እንታይ ኢሉ? ወስ መበል ምስ ከልአናዮ፣ ካብ ፀሓይ ወርሒ ዝበሃል ጀሚሩ ክሳብ ናይ ዞንጊ ዘሎ ኢና ሒዝናዮ። ብምፍላይ ተቢልና ሲልና ድንገት እዩ ከድና ኣቲናስ መፂና። ሻዕብያ እንታይ ኢሉ? እተን ናይ ቀደም ወይን መፅየን ኣለዋ ማለት እዩ ኢሉ። ኣብኤን ነረን እተን ናይ ቀደም ወይን እየን ዝመስላ ኢሉ። ዝብላ ዘሎ ንደደቢት ምስ ሓየልና ክልተ መዓልትን ለይትን ቀትርን እኮ እዩ ሳብ ዝቕይርና። ጸሊም ጽርግያ ንሕና ኢና ንሕዞ እኮ ኢለካ። እወ። ኣብኣ እያ ድማ ሕዚ ዞንጊ እየ ዝብለካ ዘሎ። ኣብዚ ክሳብ ሽዑ ብኩላ እኒሀ ደደቢት እውን ኣይተባህለትን። እቲ ናይ ደደቢት ኣካል ዝሰርሖ ዘሎ እየ ዝነግረካ ዘለኹ። ኣብኡ እውን ዝተወሰነ እንታይ ሽም ተቢሉ ወዲ ራያ እኒሀ፣ ኩላህና ኣለና። ወዲ ራያ፣ ብላክ፣ ኣነ፣ እቲ ኮማንደር መሓሪ፣ ኣብኡ ከም ስታፍ ምሳና እዩ። ድሓር እውን ኣባል ኮማንደር እናገበርና ከይድና ኢና። እዚ ነቕ ዘይብሉ መራሕቲ እዮም ዘለዉ፣ እቶም ተኣሽሙ ማለት እዩ። ግርማይ ዝበሃል ነሩ ተወጊኡ ይኸይድ እምበር፣ እዎ፣ እዚ ንሱ ነሩ። ሰብ ይቀያየር እዩ፣ ብዘይካ ኣነ ማለት እዩ። ሕዚ ንስ እናበልና፣ እቲ ውግእ ክልተ መዓልትን ገለን ኣቢልና ክንዓርፍ ስለ ዘለና፣ ካልኦት ክቕይራና፣ ታፍቲ ጸሊም ጽርግያ ውፅእ ኢለን ብጎኒ ቢለን፣ ሓደ መዓልቲ እውን ኣይጸንሐን፣ ድሕሪ ፍርቂ መዓልቲ እቲ ኩነታት ኣይተመቸወን ኣቢሎም። ንሕና ግን ወፂና ንላዕሊ። መሽና ምስ ወፃና ምጥቃዕ ምስ ጀመረ፣ ክንምለስ ተጠይቕና ነርና። ክንውደብ ኢና ኢልና ንሕና። ክልተ መዓልቲ ዴይ ኤንድ ናይት ምውጋእ ማለት በቲ እዋን ንሱ ብሬን የብልና፣ ዲሽካ የብልናን። ሲልና ኢና ንዋጋእ፣ ብከላሽንን ብብሬንን ጥራሕ እያ ትዋጋእ። ተረዲእካን? ዲሽካስ ዝበሃል የብሎምን። ኩሎም እውን ኣይተዓጠቑን እቲ ክላሽን እንትን። እወ፣ ስናይፐር ነይረና ናውስናት፣ ንሳተን እየን ብሬንን ንሰን ገይርና ኢና። ዝኹለይ ዲሽካ ፓትሮላት፣ ዝኹለይ ዝፈስስ ሓይሊ ኣንጽፍ ኢና ነብሎ። እዚ ተገይሩ እንደገና ሻሙናይ ዶ ይኸውን እዚ? ሻሙናይ ይመስለኒ። ሻሙናይ፣ እወ። ታው ድማ መሽ እንደገና ተመሊስና ንወጭ ከይድና። ወጭ። ሰንትራል ሰግሊ፣ እወ። ታብ ንየ እንስሓብናስ ንብወጭ ገርና፣ ወጭ ዝበሃል ኣሎ ውሽጢ ውሽጢ ሰግሊ ሓሊፍካ። ኣብኡ ክንከይድ ተለና ናብ ዝኾነ ዓሚቕ ንዓርፍ እሞ ሓንቲ ወጠለኒ ኣውፂና ማለት እዩ። እታ ወጠለኒ ኣብኡ ውግእ ክሳብ 6 ሰዓት ትዋጋእ። ታሽዓይ። ታብኡ ተመሊስና ንበዓል ደርበው ነውፂና፣ ኣነ እውን ድሓር መፂና ናብ ታፍቲ ዓሚቕ ኣብ ሰንትራል ሰግሊ እንታይ ሽም ትገር እንዳተዋጋእና ምስ በዓልና ወዲ ራያ ተሓዊሱ ናይ እታ ናህና ኣካል ዝበልኩኻ ወዲብናዮ እኒና ክፍለ ጦር ኮይና፣ ማጅርን ወዲ ራያን ከይዶም ታና ተፈልዮም፣ ኣዛዚ ወዲ ራያ፣ ማጅር ድማ መርሓ ጠልን ኮይኑ ናብኡ ሰዲድና። ንዓና እቲ ውግእ ይዕሪ ይኸብደና ስለ ዝነበረ ንዓና ንምሕጋዝ ባዕሎም ወዲ ራያ ይቐርብ። ኣሃዱ ጠቕላላ እቶም ኣሃዱ እውን ይኣብይዎ። እቶም ኣላጀ ኣሃድና ተብለላ ትብል ይኣብይዎ። ንሱ እውን ይቐርብ ኣየኽኣለን። ምስ ቀረበ ንሱ ናብ ማእኸል ጌርና፣ ተክለ ብርሃን ዝበሃል እውን ሕዛእ ኮር ኣዛ ዘለዉ ገይሮም 29ኛ ዝበሃል ሻዕብያ ንመጀመርያ ግዜ ንድምስሶ። ኣብዚ ደደቢት ተዋናይ ነይራ ማለት እዩ። በዓል ለኣከ፣ በዓል ደርቦ፣ በዓል ጸድያ፣ ታመነ እውን ሽዑ ኣቲና ነይሩ። ጎበዝ እንታይ ሽሙ እዮም እዚኦም ሒዝና ኢና። ጆጋኒ እዮም ብጣዕሚ ኩሎም። ዋላ ማጁር ታፍቶም ጀጋኑ ናይ ደደቢት ሓደ እንድዩ፣ ግን ከይዱ እኒህ ምስ ወዲ ራያ። ወዲ ራያ ባዕሉ ትፈልጡ። እዚኦም ቀኒሳ ሕዚ እውን ህላውነታ ዕርያ ኣጠናኺራ ማለት እዩ። እዞም ጀጋኑ እቲኦም መውፅያ እውን ማለት እዩ። ሕዚ እዚ ካልኦት ጀጋኑ እውን ኣድገርና ማለት እዩ። ወሲኽና ጸድያ ኣቲና፣ ታመነ እውን መፂና፣ ካሳ እውን መፂና ሽዑ ምኽትል ኮይኑ ማለት እዩ። መጀመርያ ግዜ ዝሳተፍላ ዘሎ ካሳ እዩ። ኣብቲ ቀዳ ካሳ እውን እኒሀ፣ ታመነ እኒሆ። ሸዓ እትዮምና ሸዓ ለይቲ እዮም ኣብ ውግእ ውዒሎም። እና ንሳቶም እውን ብጅግንነት ዝወፆም የብሎም፣ ጎበዛት እዮም። ኣብኡ ኢና ምጅፋዕ ኮይኑ ማለት እዩ። ሻዕብያ ዓጀብቱ ተይተረፈ ዘሳመረሉ እዩ ሰራዊት ስኢኑ ማለት እዩ። እወ፣ ኣብቲ እዋን ንሳ እንታይ ኢሉ ሻዕብያ ኣብዚኣ እውን እዚኦም እኮ ትርእየን ኣለኻ ኢሉ እቲ መራሒ፣ ላዕለዋይ መራሒ እዩ። ረድዮ ማሪኾም ነይሮም። ወዲ ራያ ምስ ማረኸስ ቀጥታ ሰዲዱልና። ብዙሓት ማሪኹ ነይሩ። ረድዮ መጀመርያ ታብ ሻዕብያ ቀጥታ ማሪኾም እቶም ኣላጀ። እቶም ምስ ማረኹ ሰዲዶምልና። ብዙሓት ስለ ዝነበራ ንዓይ ስማዕ ኢሎም። ሕዚ እኮ ብሓይሊ እኮ እዩ ከምዚ ገይሩ፣ ከምዚ ገይሩ፣ ከምዚ ገይሩ እኮ እዩ ዘዋግአን ዘሎ፣ ከምዚ ገለ መለ ኢልዎ። ሃደምቲ እኮ እየን ኢልዎ። ኣይ፣ እታ መሬት ዘላ ዶ ክነግረካ ኢልዎ። እዚኣተንሲ ክሃድማ እውን ንፈልጠን ኢና። ኣነ እውን እስከ ሃድማ ይፈልጠን እየ ኢልዎ። እዚአን ግን ፍልይ ዝበላ እየን ይብለካ ኣለኹ ኢልዎ። ከመይ ኢልዎ። እዚአን ከም ንህቢ እየን ዝውርወራ፣ እዚአን በቃ ትፈልጦ ዘለካ ዕኮታት እየን ኢልዎ። ከምኡ ኣይኮነን፣ እታ ባይታ ዘላሲ ከምኡ ከይትብል፣ ከምኡ ኣይኮነን ዘሎ። ካሊእ መፍትሒ እንዳ ሃለካ ኣምፅእ ለኣኽ። በዝሐን ከሞ ክንደይ ኮና ጨጉሪ ርእሲ። ሕዚ ኣብቲ እዋን ንሱ ከምኣ ክብል ተሎ ለኣከ ብጫፍ ሒዙ ውሽጢ ኣትዩ ነይሩ። ሓድሽ ኣዛዚ በጠለኒ እዩ፣ ካብቶም መጀመርያ ዘውፀናዮም ኣትዩ ኣብታ ውሽጢ ነይሩ ማለት እዩ። ንቕድሚት ንምውርዋር ንድሕሪት ኣይብልን ትወዲ። ኣብቶም ዝውርወሩ እዩ። በቃ እቲ ኩነታት ውዒልና መሸም ካልኦቶም እቶም ኣብ ማእኸል ነበሩ በዓል ወዲ ራያ ተቢሎም በዓል ድንኩልን ተወሲኾም ነሮም። ኣብቲ እዋን ንሱ ሓንቲ ፅብቕቲ ክፍለ ጦር ዝረኸብናያ ወርዒ ወዲ ኣባተ ዝሓዛ ብጣዕሚ ፅቡቕ ነይሮም። በዓል ካልኦቶም ተናቢብና። ፀላኢ ናይ ኩላህና ውፅኢት እያ፣ ናይ ደደቢት ጥራሕ ኣይኮነትን እዚኣ። በዓል ድንኩል እውን ተስፋይ ዝሕዚ ኣዛዚ ኮይኑ ዘሎ ተስፋይ ሚደይ፣ መርሓዊ ጠለኒ ነይረኡ፣ በዓል ንሱ እውን ተሳቲፎም እዮም። ፅቡቕ እዩ ነይሩ ብቻ። እቲ ዝበዝሕ ግን ንሕና ክልተ ወጠለንን ክሳብ ሰለስተ ዘሰለፍና ግን ንሕና ኢና። ደደቢት እያ ማለት እዩ። ሓንቲ ጥራሕ ኢና ሪዘርቭ ሒዝና እምበር ኩሉ ይሳተፍ ኣሎ ንምባል እዩ። እዚ ስራሕ እዚ ቤዚክ በቃ ስራሕታት ሕዚ እውን በቲ ዋና ወሳን ዘላ ደደቢት እያ። ፅቡቕ። እሞ ተጋዳላይ ህንፃ፣ ያው ኣብ ትግራይ ውሽጢ ኣብ ዝነበሩ ውግኣት ስርሒትን ጅግንነትን ክፍለ ሰራዊት ደደቢት ብዙሕ ዘርዚርካና ኣለኻ እሞ፣ ክዝከሩ ዘለዎም ብህይወት ዘየለዉ ዝተሰውኡ ካብኡ ተለና ኣስታውስ ኣቢልና ምስ ንሓልፍ፣ ድሕሪኡ ካብ ትግራይ ወፃኢ ኸ ከመይ እዩ ነይሩ እቲ ውግእ? ምስ እቲ ደጀን ህዝቢ ኣይኮነን ኣብኡ ዘሎ። ካልኣይ እቲ ጎቦታት እቲ ካሊእ ይኹን ምስ ተፈጥሮ እውን ውግእ ነይሩ እዩ። እዚ ከመይ እዩ ዝትንተን? እወ፣ እቲ ስዋኣት እቶም ዝበልኩኻ በብግዚኡ ንዛረቦም ዘለና ንእግረ መንገዲ ዝመፁ ዘለዉ እዮም። ብህይወት ዘለዉ ኩሎም እዮም። እቶም ሕዚ ዝረኣዩ ዘለዉ ጀጋኑ እዮም። እቲ ውግእ ብዝኾነ ኮይኑ ኣብ ትግራይ ሓደ ግዜ ፅሒፈ ነይረ፣ 24 ግዜ ክሳብ ማይ ማዕዶ ደደቢት ውግእ ኣካይዳ ኣላ። 24፣ 26 ወይ 24። እወ፣ ታብኡ ቀፂልካስ እቲ ውግኣት ኣብዚ መፂ፣ ኣብዚ ናይ ማይ ማዕዶ፣ ናይ ኣውሽራ፣ ናይ፣ እወ፣ ማለት ካብ ዓሰርተታት ንላዕሊ እዮም። ናይ ኣውሽራ፣ ናይ ፅልጎ፣ ናይ ፀጥታ፣ ናይ እዚ ከቢድ ውግእ ዝነበረ ዝበሃል ደቡብ፣ ናይ ደቡብ፣ እወ፣ ናይ ደቡብ ወይ ኩሉ እዩ፣ ናይ ደቡብ ምሳይ እናሃለወት 24፣ 25 ናይ ራያ ብምሉእ እዚ ናይ ማንዴራ ኩሉ። ታብኡ እኒኤ ከይድና እውን፣ ኣብ እዋ እያ ተዋጊኣ። እዋ። ካብዚ ምስ ወፃእና፣ ድሓር ኣርምታ ኮራት እያ ፈጢርና። ኮር ክፍጠር ተሎ ደደቢት ንመን ንሃባ ዝብል እዩ። ምኽትል ኮይኑ ዝፀንሐ ብነባርነት ተኮይኑ ምሳና ደርወው እዩ። መቐለ ማለት እዩ። ግን ድማ ናይቲ ኮማንዶ ኣባል ኮይኑ ንደርወው እናመርሐ ዝፀንሐ ካሳ እዩ። ሲልና ምስ ድንኩል ንየካቲት ንመን ትወልኻ ክበሃል ተለ ንብሎ እሞ፣ ምስኡ ምኽትል ኮይኑ ዝፀንሐ ሰብ ነይሩ። ንገለ ምሰለ ንመነዚ ንሃቦ ኢልና ብሓቢርና ኢና ወዲእና። ንካሳ ክመርሓ እያ ሃገርና ማለት እዩ። ካሳ ምስ ሓዛ ከበድቲ ክልተ ፅቡቓት ዓበይቲ ውግኣት ዝገበረተን ደስ ዝብል ሓደ እዋ ኮማንዶ ንበዓል ድንኩል ኣቢሉ ዝነበረ ንበዓል ዋልታ፣ ክልተ ክፍለ ጦር ኣሳቲፍና። ካብተን ክልተ ክፍለ ጦር ኣብቲ ምድምሳስ ኣትያ እንታይ ሽሙ ዘበለት ድማ ደደቢት እያ። ኣብ እዋ ዕሩይ ብጅግንነት ዝሰርሐትሉ ኮማንዶ ዝኣክል ብትንትን ክብል ዝገበረት። ካልኣይ መሻ ከይዳ ማርሳ እዩ። ኣብ ማርሳ ዝወፅዎ ገደል ክነግረካ ኣይክእልን። ሓደ ብጌጋ ኣዋጊእናያ፣ ብጌጋ እውን ኣይተንፀርፅር እንተኣሃዱ። ንምንታይ ኢኹም በዚ ገርኩምናስ ከምዚ ገርና ህንፃ ይብሉን። በቃ ተኸታቲሎም ናሃትካ ድኽመት ዝለቅም ኣሃዱ ኣይኮነን። ሓጋዚ እዩ። እወ፣ ሕዚ ብለይቲ እዩ፣ ካሳ እውን ኣይፈልጣን፣ ኣነ እውን ኣይፈልጣን። ናብቲ ኔትወርክ ዝበሃል ክኣቱ እንተለዉ፣ መእተዊኡ ዝበለፀ ነቲ ኔትወርክ ካልእ እዩ ነይሩ። ግን ንዓና ዝሓበሩልና እቶም ኣብኡ ዝፀንሑ ኮማንድ በዓል ውድንጥር፣ በዓል ካልኦት ዋላ ዘልኡል ዝምሳይ እኒሀ ምኽትል እዮም። ካሳ እኳ ጥርጥር ኣቢልዋ ነይሩ። ኣይ፣ ከምኡ ይገብሩ ነው ዓበይቲ እዮም ኢለ። ዓብዪ ጎቦ ኢና ፀሪግና ዝገርመካ ስኢሉ፣ እቲ ስራሕና ገዲፍናስ ኣብ ካሊእ ጎቦ ከዋግእ ዝኽእል ኣፈወርቂ ሒዝዋ ዝወፀ ንላዕሊ ማለት እዩ። በዓል ወዲ መቐለ ዝበሃሉ እና ሻውል ከይድና እንተረኣናዮ እቲ ውፅኦ ዝበልና ብላዕሊ ንሕና ብታሕቲ። ግን ገሊኦም ድማ ቅኑዓት ተጋደልቲ ተሓባቢሮምና፣ ናብኣ እንተደሊኹም በዚኣ ጥዕመኩም ኢሉ ነይሩ ንጉስ ዝበሃል ኣሎ፣ ሕዚ ኣዛዚ ኮር። ንካሳ ክዛረቦ ይሰምዕ። ካሳ መጀመሪኡ እንጠርጢርዋ ነይሩ፣ ኣንታ ናይ ቅንዕና ድያ ናብዚስ ገለ መለ ይብልኒ። ኣይንፈልጣን ግን፣ ብዘይንፈልጣ ኢና ንእትዎም ዘለና። ብለይቲ እዩ። ብቐትሪ ክምለሶ ኣይኽእልን። ሪዘርቭ ዝነበረት ሰሎሞን ገርና ኢና ደምሲስናዮ እቲ ኮማንዶ ተብኡ ዝነበረ ማለት እዩ። ብዙሕ ጠዋናጁ እውን ረኺቦም። ፅቡቕ ጠዋናጁ፣ ብሬን እንተይተረፈ ክሳዕ 10 ከባቢ ዝኾን፣ ድሽካ እውን ገለ መለ እውን ሒዞም መፂኦም። ኣብዚ ዝተሰርሐ ስራሕ ድማ ክነግረካ ኣይክእል ማለት። ካልኣይ ሰዶማ እዩ። ሳልሳይ ድማ ሰዶማ እዩ። ሰዶማ ኣብኡ ድማ በዓል ጥዑማይ ብምልኦም ኩሎም እቶም ጀጋኑ ኣብኡን ዝረአ ታሪክ እዮም ሰሪሖም። ስዋኣት እውን ተሰዊኦምና፣ ፅቡቃት ቆልዑት ተሰዊኦም እዮም። ኖርማል ግን እቲ ስራሕ ኣብኡን ዝሕዚ ብኣርባዕተ ኣርሚ ገለ ተዋጋእናዮ፣ ንሕና ተቋፃፂርናዮ ነርና ኢና። ብናይ ዓርስና ቁሩብ ተኣሽሙ እምበር ተቋፃፂርናዮ ነርና። ኮንኮር በይና ኢና ንዋግኦ ነርና። ኣብኡን የዕሪ ዓብዪ ተሳትፎ ገይሮም ብኡ ምስ ኣበሉ ተመሊሶም ደልዮ ርቆ ኣንፈት ቀይርና እውን ከተማ ንምቁፅፃር በዓል ሻውል፣ በዓል ሰለሙን ኩሎም እቶም ኣብኡ ዝነበሩ ምስኣ ባዕሉ እቲ ካሳ ክሳብ ናሽሙ ዝመፅኡ እውን ኣብኡ ተዋጊእና ማለት እዩ። ካልኣይ እቲ ኣርባዕተ መዓልቲ ድዩ ሓሙሽተ መዓልቲ ምክልኻል ዝገበርናዮ መቐለ ኣቲና ማለት እዩ። ኣብኡ እውን ብየማን ይኹን ብፀጋም ኩሉ ተሳቲፎም እዮም። ተሳቲፋ እያ ምሳይ እንዳሃለወት። ኖርማል ኣነ እዚ ውግኣት እዚ ብደደቢት ዘስታውሶ፣ ብመቐለ ካልኦት ካልኦት እተን ዘለዋ ምሳና ነበራ፣ ኣካል ናይ ደደቢት ዝነበራ እየን ኩለን። መቐለ ኣካል ናታ ነበረት እያ። ደጀና እዛ ናይ ወዳያ ዝበልኩኻ ኣካል ናታ ነበረት እያ። ሕዚ መዓት ኮይነን ዝኒዋ እና ብጠቕላላ እቲ ናይ ደደቢት ውዕሎ ጥምር ክነብሎ እንተለና ሓደ እዛ ኣሃዱ እዚኣ ክፍለጥ ዘለዎ ናይ ጅግንነት ምንጪ እያ። ካልኣይ ምክልኻል ብደንቢ ታፍተን ናይ ማን እዩ ዝነግረካ ክትጥየቕ ትብል ኢኻ። ምክልኻል ናይ መጥቃዕቲ ኣካል ኢላ ትኣምን። ተኸላኺልካ ጸላኢ ኣዳኺምካ ዝድምሰስ ምዃኑ ትፈልጥ። እቲ ዓብዪ ውግእ ዝረሳዕናዮ ዓዲ እሹር። ዓዲ እሹር እዚ መዓት ጸላኢ እንታይ ሽሙ ዘበልና ኣሎ። ኣበይ እንታይ ውሒድ ኢለኩ ኣነ ስኢነ። ዓዲ እሹር እዚ እቲ ካምፒ ናይ ጭላት ናይ ዲፖታት ኣብ ኩሉ ዝነበረት እያ እዛ ኣሃዱ እዚኣ። እና ጀጋኑ ዝፈርዩላ ኣሃዱ እያ። ፍርሒ ቀዲማ ምኹናን ዝጀመረት ኣሃዱ እያ። ተረዲእካ? ፍርሒ ኣብቲ እዋን ንሱ ፈሪሑ ዝኸደስ፣ ዝፈርሐስ ፈሪሑ ጠበንጅኡ ዝደርበየስ ዘይኽሰሰሉ እኮ እዩ ነይሩ። ንሳ ግን መራሒ ፈራሕ እንተኾይኑ ፈራሕ ኢኻ ማለት ጀመረት እያ። ቀልጢፋ ናብቲ ትኽክለኛ ናይ ሕጋዊ ኣተሓሳስባ ዝኣተወት። ካልኣይ ኣነ ብጣዕሚ ሓደ ሰብ ኣሎ፣ ሽሙ ዝፈልጥዎ ይኽእሉ እዮም፣ ምክትል ሓይሊ ነይሩ፣ ቆልዓ ወዲ ዓድዋ። እቲ ወዲ ዓድዋ ክልተ ግዜ ልኢኽናዮ ናብ ጸላኢ፣ ልኢኸዮ ማለት እዩ። ሓደ ኦርዲናንስ ኣሎ፣ መሓዙ ይፈልጦ እዩ፣ እንተልዩ ኣበይ ከም ዘሎ ይፈልጦ እዩ። ሽሙ ረሲዐዮ ኣለኹ። ቀይሕ ወዲ እዩ። ካብኡ ከይዱ ካልኣይ ግዜ ድማ ባትሪ መዋግኢ ንስእን። ኪድ ኣምፅእ ባትሪ። እቶ እዩ ንብሎ። ታብ ሰግሊ ንዓድዋ። ኣብኡ ኣትዩ የምፅእ። ከምፅእ ምስ ከደ ንሕና ንብገስ። ተበጊስና ኣበይ የርከበና? ወርሕን ገለን ብእግሩ ተጓዒዙ ማለት እዩ። ምስ ካልኣዩ፣ እቲ ካልኣዩ ኦፕሬተር ናይ ስራሕታት ገለገለ ዝኽእል እዩ። ናይ ኣሎ ኦርዲናንስ እዩ ዘሎ፣ ወይ ፋይናንስ ወይ ኦርዲናንስ ኣለዎ። ስይብ ንእሽተይ ስይብ ፅርግ ዘበለ ግን ዳማ ኮይኑ ከም መልክት ኣሽሙ ረኽቦም እንተለኹ ዝፈልጦ። የዕብዮ ዝበሃል ንሱ። እዚኦም ተን ባትሪ ሒዙስ ቦራ ኣርኪብና። ተረዲእካ ደኒ? ማይ ማዕዶ ባ፣ ማይ ማዕዶ እቲ ቦራ ሓሊፍካ ዘላ መን እያ ዝነበረት? ናብ ማይ ማዕዶ ተይከድካ ሓንቲ ከተማ ዘላ። ናቕሰገ፣ ናቕሰገ ኣርኪብና። ተን ባትሪ ሒዙ፣ ኢነርጃይዘር ባትሪ እየን። ምስ መፀ ደንጊፀ ኣነ። እማ፣ ከመይ ኢልካ መፂኻ? ኣብቲ እዋን ንሱ ሓደ ዝረኸቡኻ ኣርምታት ንዓእቶ ናና እምበር ሕለፍ ኣይብሉን። ንኹሉ እዚ በዲሁ እሞ በይኑ ጸላኢ መዓት ሕሰቦ ትግራይ ኣብቲ እዋን ንሱስ መሊኣ ብሻዕብያን ብደርግን መፂኡ ኣርኪቦምና፣ ኣርኪብና። ምክትል ሓይሊ እዩ። ኣብኡ እንታይ ኢለዮም፣ ንገብረህይወት ዝበሃል ኣብዚ ዝተሰውአ መርሓ ጠለን ገርናዮ ነበርና። መርሓ ጠለን እዩ፣ ሎጂስቲክስ ነይሩ ሽዑ። እና ንተኣመነ ከይተዋግእዎ። ሓደ ደኺሙ እዩ። ካልኣይ ሽዑ ዝረኽበና ዘሎ። ናብ ውግእ ከይትእትውዎ፣ ኣብ ኢድኩም ሓዝዎ፣ ይጽናሕ ኢለ። ዘጉሄኒ እየ ኢለ ክነግረካ፣ ዘሕጉሰኒ ዘይኮነስ ዘጉሄኒ። ከይትእትውዎ ኢለ። ኩላይ ቦታ በይኑ ሕሰብ፣ ሳዕሪ ኢኻ ትጸሪ። ብጭንቀት ኣብዚኣ ዝረግጻ ቦታስ ድሕንነት ኣይፈልጣን። ልኡኽ ኮይንዎ እዩ ዝመጸና ዘሎ። ጀግና ኮይኑ እዩ ዝመጸና። እዚ ወዲ ኣትዩ ታሪኽ ሰሪሑ ማለት እዩ። እቲ ናይ ጽልጎ ክብለካ ተለኹ፣ ስኢሉ ንበርባዕተ መኪና ዝፈስስ ዝነበረ ጸላኢ፣ ኩለን ቦጠለንታት እንዳተቐየራ ተዋጊአን እየን። እቲ ቆልዓ ግን መሊቑ ከይዱ ኣትዩ፣ ኣትዩ ናብ ሓይሉ፣ መራሕ ሓይሉ ድዩ ገለ ምስ ተወግአ፣ ምስ ተሰውአ ይመስለኒ፣ እቲ ምስ ሰምዐ ብረድዮ መሊቑ ኣትዩ፣ እቲ ውግእ ሓዲሩ ውዒሉ ተሰዊኡ። ከምዚኦም ንስራሕ ኢገራት ዝኾኑ ቆልዑት ኣበይ ይበጽሑ ዝተባሃሉ፣ ጸላኢ እውን ዝሕምሱ፣ ኣብ ውሽጢ ጸላኢ እውን ልኢኽካዮም ዝሕምሱ፣ ልኡኽ ዘኽብሩ፣ ውግእ ድማ ተዋጋእቲ፣ ከምዚኦም ዝበሉ እንዳሰኣነት እውን እያ መጽያ ደደቢት። ከምኦም ዝበሉ ድማ እንዳፍረየት መጽያ። እቲ ፍርያት እንተሪኢኻዮ፣ ካሳ ኮር ኣዛዚ ዝኒሀ ደደቢት እዩ። ደርበው ኮር ኣዛዚ ዝኒሀ ኣብ 60 ድዩ 50 ደደቢት እዩ። ወዲ ራያ ደደቢት እዩ፣ ኣርሚ ኣዛዚ ዝኒሀ። መዓት መራሕቲ ክፍለ ጦር ንዓ ኣብኣ ዝቐመሱ ታመነ ደደቢት እዩ ነይሩ፣ ኮሚሳር ናይቲ ናይ ኮር ኣሎ። ብቻ በዓል መሓር እውን ኮር ኣስተዳደርና ኢልና ነርና፣ እንታይ ከም ዝገበሩ ብድሕሪ ኣይፈልጥን። ኣርሚ ድማኒ ታብ ናይ ደደቢት እዩ። ምንጪ እንተተወሲድና ኩላህና ኣብዚ ደደቢት እዩ ማለት። ምስቶም ህፃውንቲ ቆልዑት ኮይኑ እንዳመርሐ እንዳበለ ዝመፀ ሰብ እዩ ኣብዚ ላዕሊ ሕዚ እውን ኣብ ኩሉ ቦታ ዘሎ ደደቢት እዩ። እዚዩ ኣባላቱ እንተኣኪቡ እቲ እንታይ ሽሙ እቲ ኩነታት የዕርዩ ውብ ተመክሮ እዩ ክኸውን። ሕዚ እውን እዚ ክህነፀሉ ኣለዎ። ንኽትረኣኣየሉ ዘይኮነስ ንክህነፀሉ፣ ትግራይ ንኸድሕን ክሰርሕ ክእል ኣሎ። እቲ ውዕለታት ጅግንነት መወዳእታ የብሉን። ኣብ ኣነ ኣጋጣሚ ርእየዮም። ኣብ ናይ ብጣዕሚ ዘናድደን ነበረ ጸላኢ ተይደምሰስናዮ ናብ ካሊእ ከይንወፅእ ገለመለ እውን ዝሰግአሉ ዝነበርኩ እዚ ናይ ሰዶማ እዩ። እቲ ጠቕላላ ተዋጋእናዮ ናይ ጭፍራ እዩ። ኣብኡ እውን ኩሉ ዝቐየርዎ ናብ ኩነታት በዓል ጸድያ፣ በዓል ደርበው እዩ። ናይ ደደቢት ፍራ እዮም። ካሳ ይመርሖም ነይሩ ማለት እዩ። ኣጋጣሚ ኣነ እየ ረኺበዮም። ጸላኢ ቆሪጹ ናብቲ ዘለኽዎ ምስ መጸ፣ ናብ ታንክታት፣ ናብ ገለ፣ ናብ ገለ፣ ዙም ምቅጻል ምስ ጀመረ፣ ናይቶም ናይ በዓል ሰብ ናይ 44 ሃለቶ ተበልኮም መስመር ረኽቦም ኣነ። በሉ ተለበሉ እተው ኢልና ኣነ ኣእትዮም። ኣትዮም እውን ነቲ ውግእ ከመይ ከም ዝዕረይዎ ክነግረካ ኣይክእልን። ካልኣይ እቲ ሕዚ ዝመርሓ ዘሎ ቆልዓ እውን ጅግና እዩ። ነዚ ታሪኽ እዚ ክስነድ ምግባሩ ንባዕርሱ ታሪኽ እናሰርሐ ዝመፀ ቆልዓ እዩ፣ ገረመድህን ማለት እዩ። ስርሑ ኢሉ ምባሉ፣ ንስኻትኩም እንተወግሶ ምውሳድኩም ዕሪ ዝነኣድ እዩ። ዝሕፍር ታሪኽ እዩ። ንሱ ነብ ዝነበሮ ዕሪ እንዳሰርሐ ዝፀንሐ እዩ። ሕዚ እውን ይርአ ነረ ኣብቲ ውግእ። እተን ዘጋጥማ ከም ዝነበራ ንእሽተይ ኣብዛ ናይ መጨረሻ ቀልጢፍኩም ክትኣልይዎ፣ ኣነ ነይረ እየ። ናባይ እዮም መፂኦም። ኣብ ካሳጊታስ ነይረ እየ ንኩሉ ናብኡ ንምትሕብባር ገለመለ ኢለ መፅየ ናይ ኩሉ። ብውሽጠይ ጉሄ ከምኡ ርእየላ ኣይፈልጥን። ክዘራ ዶ ክዛረበካ ከምኡ ርእየላ ኣይፈልጥን። እዘን ከምዚአን ዝበላ ነገራት ክድገማ የብለንን። በዚ መሰረት ኢና ክነጠቓልሎ። የቐንየለይ። ከይዶም ሰብ ዘይከዱ ጽንዓት ርኢኹም ዶ? ግዳይ መስዋእትነት ኮይኖም ንሓ